ተዓዘብትና ንዮሴፍ ከነፋልጦ ከለና ከምዚ ከም ሓካያይ ከም ገለ ጌርና ተዋሳኣይ እዩ፣ ኣናውንሰር እዩ፣ ንፉዕ ቶከኛ እዩ፣ ተዛራባይ እዩ። ግጥሚ ኸዓ እማ ዝኾነ ነገር ኣለዎ። ተዘይበቂቑልና ከስምዓና እዩ። ቀደም ዝኾነ እዩ። ጾሙ ድውዕል ሰብ ኣይነበረን ወይ ጾሙ ድሓድር ሰብ ኣይነበረን። ተረዳዲእካ፣ ተወሃሂድካ፣ ቆሪስካ ዶ ዋላ እንተተባኣስካ ከማን። ትማሊ ምሸት ተባኢስካ ምናልባት ናይ መስተ ናይ ካልእ ነገራት ስለ ዝነበረሉ ሰዓት ንጽባሒቱ ኮፍ ኢሉ እንድሕር ጸኒሐካ ኣብታ ትራኸበላ ቦታ ኣታ ኣኺላ እያ ነጅስ ጥራይ እያ እታ ጸርፊ። እዋ። ቆሪስካ ዲኻ ኣይቆረስካን ተወዲኣ ኣባይ ኢኻ ትዕረቕ ሰብ ኣይዓርቀካን። ሕጂ እንታይ ንምባል እየ እዚ ከም ዝብል ዘለኹ፣ ስራሕ ብዙሕ ኣይፈልጦን እዩ። ናይ ዝነበረ ግዜ ናይ ደርጊ እዩ። እተን ፋብሪካ እየን ነይረን ቅርሽን 90 ትወስድ። ሕጂ ኣብ እንዳ ዓለባ ስራሕ ደይ ትጅምር ኢሎሞን ውኙ፣ ውኙ ዘይፈልጥ ሰብ የለን። ንውኙ ዕዳጋ ዓርቢ ማለት እዩ። እዋ። ኣበይ እሞ ክጅምር እየ ስራሕ? ደሓን ንሕና እንዳ ዓለባ ዘይነእትወካ፣ ደሓር ከኣ ከም ሽጣራኻ ትገብር ወዲ ሹቕ እንዲኻ ኢሎሞ፣ ሕራይ ኢሉ ኣትዩ። ብዙሕ ሽጣራታት ነይሩ። እንታይ ክገብር ጀሚሩ? ውኙ ቀጢን እዩ። ነዚ ኣንሶላ ጣቓታት ዝበሃል ከይተቖረጸ ከሎ፣ ባዕሎም እዮም ዝቖርጽዎ። ቆሪጹ 10 ሜትሮ ድያ 20 ሜትሮ ኣብዛ ነብሱ ጠቕሊልዋ ብላዕሊ ክዳን ገይሩ እዩ ዝወጽእ። ትሸጣ ኣብ ደገ ማለት እዩ። ደሓር እቶም ዋርድያ ዘለዉ ናይ ኣፍ ደገ ይርእይዎ እሞ፣ እንታይ እዩ ዝወዲ? ክኣቱ ከሎ ቀጢን፣ ክወጽእ ከሎ ረጒድ፣ ተጠቕሊልዎ እዩ ስታት ዘሎ። ተጠራጢሮም፣ ጠርጢሮሞ። እሞ ደይ ንሓቶ። ሕጂ ተረዲእኹምኒ ኣለኹም? እታ ዘረባ እዋ። ተጠቕሊልዎ እዩ ዘሎ ኣብ ነብሱ። ሕጂ እንታይ ይገብር? ክወጽእ ከሎ መዓስ ከኢሎሞ ነቲ እንታይ ኢኻ ክትኣቱ ከለኻ ቀጢን፣ ክትወጽእ ከለኻ ግን ረጒድ። ዋ፣ ወላ ሓንቲ ይገበርኩም። እስከ ውጻዮ እዚ ክዳንካ ኢሎሞ ኣውጺኦሞ። ክዳኑ ተራእየዎ እንታይ ኮይኑ ተጠቕሊሉ ዳርጋ ከምዚ ጆሶ ኣብ ነብሱ። ኣብ ነብሱ እዩ ተጠቕሊልዎ። ደሓር እቲ ሓደ ዋርድያ ተሰሓቦ ስቕ ኢሉ እዩ ኮረር ዝብል ከኣ ውኙ ከኣ ኮረር ዝብል። ዓካት ተቐይሩ። ሓያል እዩ። ኣታ ጸላኢ ረኺበ እዩ ድብል። ኣንታ መን ጠቕሊልኒ? ኣንታ መን ገሊልኒ? ኣንታ እንታይ ገይርኒ ማለት እዩ? ኣንታ እንታይ ገይርኒ ማለት እዩ? እዎ። እዚኣ ስለ ውኛ ሓሪፍ። ኣሎ ብዙሕ ኣክቲቪቲ፣ እቲ ዘራረባ እዩ። ንሕና እንተንኸውን ሕጂ እንታይ ምበልና ነርና? ኖ፣ ኖ፣ ገለ መለ ኢልና ምተኻታዕና። እሱ ግን እንታይ ኢሉ? ጸላኢ ረኺበ፣ መን እዩ ጠቕሊልኒ ይብል ዘሎ ነዚ ዝኣክል እዎ። ወይ እንታይ ነቒጹ እዩ ነይሩ? ወይ ዘይምእማን መን እዩ እያ እዚኣ። ገሊጹኒ ይብል ዘሎ። እዎ። እዚ ከምዚታት ዕላል። ኣረ እሺ፣ ዝዕላላትኩም ኮ